Enjoy! ዘረብ ብሓንሳብ ከነጽንሐ ዳሕዳሕ እምበር ሽለንቋቕ። ዘረብ ብሓንሳብ ከነጽንሐ ዳሕዳሕ። ሰላም ሰላም፣ ኣብ ሙሉእ ኩርናዓት ዓለም ኮንኩም መደብና መደብ ኖህ ኢንተርቴይንመንት ትከታተሉ ዘለኹም ክቡራት ተኸታተልትና፣ እምበኣርከስ፣ ሎማዓንቲ ብምኽንያት ልደትን ሓድሽ ዓመትን፣ ሓደሽቲ ስነ ጥበባውያን ናይ ቀደም ገዳይም ስነ ጥበባውያንን ሒዝናልኩም ዝተፈላለየ ብጥበባዊ ስራሓቶም ሒዞም ናብዚ ስቱድዮና ዓዲምናዮም ኣለና። ካብኣቶም ሓደ ብጣዕሚ ትፈትውዎ ገዲም ተቓላሳይ ስነ ጥበባዊ ዘርእሰናይ ግርማይ ሒዝናልኩም መጺና ኣለና። ምሳና ጽንሑ፣ ናብ መደብና ከብለኩም። መጀመርያ እንኳዕ ብሰላም መጻኻ ናብ ኖህ ኢንተርቴይንመንት፣ ክቡር ስነ ጥበባዊ ሰናይ ግርማይ ተዛረብ። ሎማዓንቲ ከም ሓታትን ተሓታትን ኮይንና ኣይንውዕልን ኢና። ምኽንያቱ፣ እወ፣ ኣውደ ኣመት ስለ ዝኾነ፣ ቅልል ዝበለ ሕቶታት ኣዳልየልካ ኣለኹ። ነዚኦም ክቡራት ተኸታተልትና ኸኣ ብዝተኸኣለ መጠን ከነሐጉሶም፣ ከነዘናግዖም ተስፋ እገብር። ያ፣ የቐንየለይ። ኣነ እውን ብጣዕሚ የመስግን ንኖህ ኢንተርቴይንመንት። ብሓፈሻ ንኩልኹም ብጣዕሚ የመስግን። ርሑስ ሓድሽ ዓመት ይግበረልና። በዓል ልደትን፣ ዋ፣ እዛ ዓመት እዚኣ ኸኣ ትኺደልና ብጣዕሚ ደስ በጺሓ ኣላ። ምኽንያቱ ብዙሕ ሰብ ኣይተረድኦን። 2020 ሲ ኣይተረድኣትናን ዝብሉ በዚሖም ኣለዉ። ሕጂ እቶም ገሊኦም ናብ 19 ክንምለስ ዝብሉ እዮም። እቶም ገሊኦም ከኣ ኖ፣ ዕድልና ዳ ንረ ናብ 21 ንኺድ ዝብሉ እዮም። ሕጂ ንሕና እውን ካብቲኦም ሓድሽ ዓመት ሲ ሓድሽ ነገር ሒዙ መጽእ እሞ ናብ 21 ንቐጽል ንብል ኢና። ከም ዝመስለኒ። ደሓር እተን ምናልባት ደኣ ኣብቲ ሕቶታት ወይ ገለ እቲኻየን ከይትህሉ እምበር፣ እተን ሓደን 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 እውን ካብ ነዊሕ እንድሕር ኣምጺእናየን ፍሉይ መቐይሮ ኣለወን። ብፍላይ ንሕና ከም ኤርትራውያን፣ ኤርትራውነትናን ኣብ ሃገርናን እተን 21፣ 1፣ 1፣ 1፣ 1፣ 41፣ 51፣ 61፣ 71፣ 81፣ 91፣ 2001፣ 2011፣ 2021 ከኣ እንታይ ተምጽእ? ስጋብ እዘን 2011 ዝበልኩኻን ግን ኩለን ሓደን ሓደን ፍሉይ ኣለዎ። እስከ፣ ያ፣ ንሕና ሰናይ ኢና ንደሊ። ኣምላኽ ከኣ ካብ ዘሎ ገልጠምጠምን ሞትን መእሰርትን ሰላም የምጽኣልና። ሰላም ዓመት ክገብረልና ኣሜን፣ ኣሜን። ተስፋ ንገብር። ኣሜን። ሕራይ እስከ፣ ሰናይ ሓወይ፣ ንሕና እኳ ብቐረባ ንፋለጥ እንተኾንና፣ እስከ ነዚኦም ክቡራት ተዓዘብትና ሲ፣ ዘርእሰናይ መን እዩ? ሓፈሻዊ ምስ ነብስኻ ክትላለዮ። ያ፣ ጽቡቕ። ብዙሕ ኣጋጣሚታት እኳ ገሊጸዮ እየ፣ ግን ኣነ ዘርእሰናይ ግርማይ ይበሃል። ኣብ ኳዕቲት ተወሊደ፣ ኣብ ኳዕቲት ዓብየ። ሕራይ። ያ፣ ኤርትራዊ እየ፣ ካብ ኤርትራውያን ቤተሰብ፣ ኦኬ። ሕብረተሰብ ተወሊደ ማለት እየ፣ ኤርትራዊ እየ። ጽቡቕ። ሰናይ ሓወይ፣ ኣነ ብዙሓት ፈለጥኻ፣ ኣዕሩኽትኻ፣ ኣነ እውን ብኸፊሉ ፈልጠካ እየ። ግን ብጽቡቕ ገይሮም ዝፈልጡኻ ሰባት ከኣ ብዛዕባኻ ክዛረቡ ሰሚዐ። ዘርእሰናይ ግርማይ ምስ ናብ ገድሊ ተጸንቢሩ፣ ካብቶም ናጽነት ሒዞም ዝኣተዉ እዩ። ብድሕሪኡ እውን እዚ ሃገር ተወሪራ ብዝብል ብዝተፈላለዩ ፖለቲካዊ ምንቅስቓሳት ዝመጸ፣ ምስ ኢትዮጵያ ኲናት ተኸፊቱ ነይሩ። ሰለስተ ወራራት ተሳቲፉ፣ ክሳብ ስንክልና ኣጋጢምዎ፣ ብዙሕ ሽግር ዝረኣየ እዩ ዘርእሰናይ ግርማይ። እሞ ብጣዕሚ ንፉዕ እዩ፣ ሓቦ ኣለዎ። ክሳብ ሕጂ ኸኣ ኣብ ጎድኒ ህዝቡ ኮይኑ ፍትሒ ዝጽውዕ፣ ንፍትሒ ዝዝምር ዘሎ ስነ ጥበባዊ እዩ ክብሉ ገሊጾምለይ እሞ ሓቆም ድዮም? እዋ፣ ምኽንያቱ ኣብዚሖምለይ፣ ኣብዚሖምለይ። እዋ፣ ኣይኮነን። ደሓን ኣብ ከምኡ ኣሎ እንድዩ፣ ኣመላላእ ዝበሃል ኣሎ። እዋ፣ ሕራይ። ደሓን። ቁሩብ ኣሎ እንዲኻ፣ እቲ ፈታዊኻ ድግፍ የብለካ፣ ሕውስ የብለልካ፣ መማቕርቲ ግበር የብለልካ። ሕራይ። ደሓን ንሱ ከምኡ ክንቅበሎ ንኽእል፣ ግን ሓቆም እዮም። ኣብቲ ናይ ናጽነት ምምጻእ ገድሊ ኣርኪበ፣ ሽመይ ኣመዝጊበ። ሕራይ። ሽመይ ኣመዝጊበ፣ 93 ወርሒ 7 ከዓ ተጣይሰ ማለት እዩ። እቶም ዝጣየሱ ተጣይሰ። ግርም። ሽዑ 90፣ 91 ዝበሃሉ ይጣየሱ ነይሮም። ምስኦም ተጣይሰ፣ ኣነ ሞያዊ እየ። ሞያዊ ናይ ሙዚቃ ዘይኮነ፣ ሞያዊ ናይ ጽርበት ሓጺን እየ። እወ፣ ክንመጾ ኢና፣ ንዑ ድሓር ክንመጾ ኢና። ምክንያቱ ብዘይካ ሙዚቃ ብዙሕ ዓቕምታት ከም ዘለካ ሰሚዐ ኣለኹ። ብዛዕባኡ ድሓር ሕጂ እዚ ናይ ጽርበት ሓጺን ሞያይ ን4 ዓመትን ገለን ሰሪሐ እየ። ድሓር ከም ፈለኛሞ ማለት እዩ? ኖ፣ ናይ ሓጺን። ኦኬ፣ ናይ ፋብሮ ሓጺን። ንብሎ፣ ኦኬ፣ ፋብሮ፣ ኦኬ፣ ልምዳዊ ከምዚ ወልዲንግ ሜታል ማለት እዩ። ሕጂ ኣብኡ እንዳሰራሕኩ ከለኹ ብጣዕሚ ብጣዕሚ ጽቡቕ ስራሕ ነይሩኒ። እዚ ናይ ዶብ ንብሎ ዘለና ኣጋጢሙ ተሳቲፈ። ሕራይ። ኣብቶም ናይ ዛላምበሳ፣ ኣብ ምትሓዝ ዛላምበሳ መጀመርያ ወርሒ 6 98 ናይ ዛላምበሳ ክለዓል ከሎ በቃ ኣነ ኣብኡ ኣለኹ። ብዛዕባ ዛላምበሳ ልዕለይ ማንም ዝፈልጥ የለን። እዚ ብድሕሪ ሽዑ ናይ ባድመ ኣርኪቡ፣ ድሕሪ ሽዑ ናይ ሳልሳይ ወራር ናይ በዓል ምዝላቕ ናይ ባረንቱ ኣርኪቡ፣ ድሕሪኡ ናይ ጾሮና ብዙሕ ኣብ ኩሉስ ምስቶም ዝሰርሑስ ነይረ እየ፣ ይኸይድ ነይረ እየ። ሰሪሐ ድየ ኣይሰራሕኩን ግን ደሓን ተኣጋንኖ ከይከውን። ሓቆም እዮም፣ ኣብ ኩሉስ ኣርኪበ እየ። ስንክልና እውን ኣብ ሰለስቲኡ ወራር ነንእሽተይ ጥዒመ እየ። ብፍላይ እዛ ናይ ሳልሳይ ወራር እያ ስንክልና ገይራትለይ እምበር፣ ካብ ኩሉስ መቑሽሽ መቑሽሽ ጠጢ። እንቋዕ እኮ ሓለፈልካ መጀመርያ፣ እንቋዕ ብሰላም ወጻኻ። ስለዚስ እዚ ዝበሉንስ ካብ ብኣቶም ጥራይ ሰሚዐ ዝኸይድስ ንምንታይ ደይሓቶ ኢለ ኣቕሪበዮ። ሕራይ ሰናይ፣ ሎማዓንቲ ብዙሕ ብዙሕ ሕቶታት ሒዘልካ መፅአ፣ ግን ቀሊል እዩ። ርግፀኛ እየ። ትኽእሎ እዩ፣ ትኽእሎ እዩ። ሕራይ፣ ተዛረብ ትብል ብዙሕ ሰብ፣ ብዙሓት ኣፎም ተዓቢሶም ዝነበሩ ደዛረበት ስራሕ ሰሪሕካ ነይርካ። ኣነ እውን ኣርኪበላ እየ። ኣይ ቲንክ እቲ ግዜ እዝን እዝን ግዜ ነይሩ ወይ ዓመተ ምህረት ክገልፆ ቁሩብ ንዓይ ጣሽሙ ክገብረኒ እዩ። ግን ተዛረብ ብኸመይ ኢኻ ሓሲብካያ? እቲ ሽዑ ኸ እቲ መንግስቲ ማዕረ ከምዚ ደፊርካ ናይ ምድራፍ ወይ ከዓ ቁሉዕ ዝኾነ ናይ ተቃውሞ ደርፊ ካበይ እዩ መፂኡ እቲ ጣሽሙ? መዓስ እያ ኸ ተጀሚራ? መዓስ እያ ተሰሪሓ? ሕጂ ኣብዚኣ ንዝኾነ ሰብ ብርህቲ ክትኮነሉ፣ እዚኣ ተዛረብ ትብል ኣብ ኤርትራ ከለኹ እየ ተጀሚራ ማለት እዩ። ግን ብኻሊእ እዩ ነይሩ መልክዓ። ኣብ ቤት ማእሰርቲ እያ። ኣብ ቤት ማእሰርቲ ኣለዉ፣ ብዙሓት ኣለዉ። በዓል ቆርጫጭ ዋላ ዝነበረሉ እዩ። በዓል ተስፋይ መንገሻ ካብቶም ዓበይቲ ክነግረልካ እምበር ብዙሕ ህዝቢ ኤርትራ ተኣሲሩ። ኣብ ቤት ማእሰርቲ እያ ሕጂ። ኣብ ትራክቢ ኣቲና ሰብ ተተገሪፉ እጋሩ ብደም ጀፍጀፍ እንዳበለ እዩ ዝመፅእ። ተገሪፎም ብበትሪ ተው ኣቢሎም ሰባቢሮሞም መፂኦምና ማለት እዩ። ንሕና ኣብኡ ኣለና። እቲ ገበንና እንተሪኢኻዮ ከዓ ዘእስር ኣይኮነን፣ በቃ ገበን ኣይኮነን። ዋላ ሓንቲ መዓልቲ ከይሕለፍና ኢና ተኣሲርና። ካብቲ ሓደ ነዛ ተዛረብ እዚኣ ከተምፅእ ዝኸኣለት። ድሕሪ ሽዑ እቲ ዝምርምር ሰብ ዝሃርም፣ እንታይ ዲኻ ጌርካ? ከመይ ጌርካ? ኢሉ ክሃርም ከሎ፣ ተዛረብ፣ ኣውፅኣ እቲ ሓቂ እዩ ዘሎ። እሞ ክዛረብ እንተኾይነ፣ ኣብ ከምዚ ቦታ ከይደ፣ በዚ ተታሒዘ፣ በዚ ተጠውየ ዘይኮነስ፣ ክዛረብ ዝኽእል ክግምጠል ኣለዎ እቲ ዝዛረብ። እንታይ ዝገበርና ህዝቢ ኢና? በቃ ይመርር ኣሎ። ይዛረብ ዶ ኸቲ ሰብ ከምኡ ኢሉ? ኣብቲ ውሽጢ ወይስ ዶ? ውሽጡ እዩ? ኣብቲ ውሽጢ ይዛረብ። ኣብ ውሽጢ ይዛረብ። ነንሕድሕዱ። እወ፣ እዚኦም ግምጠሉ ኣለዎም። ሓደ ተዛራባይ ነይሩ ሲ። ተዛራባይ ነይሩ። ኣብ ኣስመራ እዩ። ሽዑ ባንዴራ ኢትዮጵያ፣ ናይ ባንዴራ ኢትዮጵያ ኣይወረደትን ነይራ፣ ኣብቲ ኤምባሲ ነይራ። ሕራይ። ኣይወረደትን፣ ካብቲ ኤምባሲ ኢትዮጵያ ኣይወረደትን። ስኢላ በልበል ትብል ነይራ። በጃኻ ባንዕ ተመለስ ኢልዋ። በዚኣ እዩ ተኣሲሩ። ንረኽቦ ዘለና ውርደት በጃኻ ተመለስ ኢልዋ ማለት እዩ። በዚኣ፣ ሕጂ እዚኣ ሲ ነታ ባንዴራ እዩ ትሕታ ኮይንኩም ኢልዋ። ከምኡ ኢለዮም እዩ ዝብለና ንሕና። በጃኻ ባንዕ ተመለሲ ኢልዋ። ሕጂ እቲ ወዲ ኣመሳሚሶም መበቆሉ ኢትዮጵያዊ ኢሎም እንዳቐጥቀጡ ምፅኦም። ሕጂ ካብቲ ዝነበረ ግፍዕታት ዝነበረ ኣብ ኤርትራ፣ ገሊኡ ከዓ ሰለስተ መዓልቲ ሕሊፉ፣ ገሊኡ ኮብሊሉ፣ ገሊኡ ምስ ወረቐቱ ከሎ ሓድሽ ግፋ መፅዩ። እቲ ገበን እዚ ጥራይ እዩ። ኣብዚ ዝኸብድ ገበን ታንኪ ሸይጥካ፣ ባንዴራ ቃፂልካ፣ ሚኒስተር ቀቲልካ፣ ሃገር ተወዓዒልካ ክሸይጥ ከምኡ እንተዝኸውን፣ ኦኬ። በዚኣ ሽዑ በቃ ምስ ከሰብካ ትዝኸውን። ቁሩብ ከቢድ እዩ። በዚኣ ሕጂ ዋ፣ ሽግር እዚ ይበዝሕ ኣሎ። በቃ በዚሑ። ሽዑ እታ ተዛረብ ካብዚ ትወፅእ። እንዳወፃእኹ ኣነ ማእሰርቲ ወዲኤ ቦታይ ምስ ከድኩ፣ ኣብ ቦታይ ተናኸፋ ታህና ተውፅእ ነይራ። ደሓር ምስ መፃእኹ ብስደት 2010 ኣብዚ ፅቡቅ ገይረ ይሰርሓ ማለት እዩ። ሰሪሐያ፣ እቲ ተዛረብ ከም ዘለዎ፣ በቃ ከምዛ ዘላታ ተዛረብ ትኸውን። ሽዑ እዛ ተዛረብ እዚኣ ግን፣ እቲ ሓደ ወገን ከዓ ንኸዓ ይፀልኣ እየ።